በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በሐቂ ጎይታናን መድኃኒናን ኢየሱስ ክርስቶስ ሞት አጽኒዑ ክሕዞ ስለዘይከኣለ ካብ ሙታት ተንሥኡ እሞ ንዕኡ ክብርን ምስጋናን ሎምን ኩሉ ሸዓን ንዘለዓለም ዓለም ይኹን። ኣብ ኩሉ ኩርናዓት ዓለም ኮንኩም ነዚ መልእኽቲ እዚ ትከታተሉ ኣቦታት፣ ኣዴታት፣ ኣሕዋት ምሕረት ኣምላኽ ስለ ዘይተወደአ ከም ኣበሳናን ከም ሓጢኣትናን እግዚኣብሄር ዘይኮነ ነዚ ክቡር በዓል ትንሳኤ ከነዘንቱ እግዚኣብሄር ካብቲ በረኸት ክንካፈል ዝረዳእና ክብርን ምስጋናን ንዑ ይኹን። ሎማዓንቲ ሓቢርና ብዛዕባ እዚ ናይ ትንሳኤ ዘለናዮ ቅንያት እንምሃር በቲ ናይ ትንሳኤ ህወት ከመይ ጌርና ኢና ክንነብር ንኽእል። ትንሳኤት ኣብፅሓና ኢልና ትንሳኤት ኣርእና ኣሎ ቤተ ክርስትያን እትደልየና ጎይታ ዝደልየና ከመይ ዓይነት ናብራ ናይ ትንሳኤ ህወት ክንነብር ንኽእል። እቲ ንትምነዮ ናይ ዘለዓለም መንግስቲ እቲ ጎይታ ኣብ ሰማይ ኣዳሊልና ዘሎ እቲ ካብ ሰማይ መፂ ዋጋ ከፊሉ ንዕኡ ክንወርስ ዝገበረና እግዚኣብሄር ክንወርስ እንተኮይና ኣብዚ ብሓጢኣት ብዓመፃ ብኩሉ ዝተመልአ ዓለም ከመይ ኢልና ክንነብር ይግባኣና። መበገሲ ጠቕስና ካልኣይ ቆሮንጦስ ምዕራፍ 5 ካብ 13 ክሳብ 17 18 ክሳዕ መወዳእታ ክንርአ እዩ። ካልኣይ ቆሮንጦስ ምዕራፍ 5 ካብ 13 ክሳብ ፍፃሜ ዘሎ እንታይ ኢሉ ዝጅምር ሃዋርያ ጳውሎስ እምበኣርከ ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ ካብ ንብልቲ ፍቅሪ ክርስቶስ ደሪኽና እሞ እንተተጠለልና ንኣምላኽ ምስ ቀልብና እንተኮንና እውን ንኣኻትኩም ኢና ታድልያትኒ ዘላ እዚኣ። ድሕሪ ሕጂ እቶም ዘለዉ ነቲ ምእንቶኦም ዝሞተን ዝተንሰአን እምበር ንርእሶም ምእንቲ ከይነብሩ ንሱ ኣክንድኽላቶም ሞተ። ኣቦታት፣ ኣዴታት፣ ኣሕዋት እዚ ብምሉእ ፆም 40 ዓመት መፀ ክንገረና ብፍላይ ከኣሎሚ እግዚኣብሄር ምፅኣቱ ሰባት ምእንቲ ከይጠፍኡ ብዝተፈላለየ መራኸቢ መንገዲ ገይሩ ብዛዕባ ትንሳኤ ብዛዕባ ሕማማት ብዛዕባ ኩሉ ርእስቲ ሰብ ኣብ ልቡ ዘሕደረሉ ዝተፈላለየ ኩርናዓት መንገዲ መልእኽቲ ንሰምዓሉ እታ ሕቶ ሓጣርያ እግዚኣብሄር ኣብዚ ናይ ትንሳኤ ህወት ከመይ ዓይነት ክነብር ኢሉ ዝደልየና ስጋና ዝደልዮ ዓለም ትደልዮ ቅዲ ሰባት ዝደልይዎ ቅዲ ኮናን ዘገድስ ዘሎ እግዚኣብሄር ካብ ሰማይ መፂኡ ዋጋና ከፊሉ ዓዲጉ ንብረቱ ዝገበረና ሰባት ከመይ ኢልና ክንነብር እግዚኣብሄር ይደለና። ድሕሪ ሕጂ እቶም ዘለዉ እዩ ዝብል ዘሎ ንሙታት ኣይኮነን ዛረብ ዘሎ ነቶም ኣብ ክርስቶስ ኮይኖም ጎይቶኦምን መድሓኒኦምን ንሱ ኣምላኾም ኮይኑ ዘሎ ንሕና ክርስትያን ኢና፣ ንሕና ተዓብቲ ክርስቶስ ወሲና ኢና፣ ዓለም ንሕና ኣይኮነትን፣ ንሕና ደቂ ዓለም ኣይኮናን፣ ንሕና ደቂ ጎይታ ኢና ንብል ሰባት እግዚኣብሄር መልእኽቱ ይዛረብ ኣሎ። ድሕሪ ሕጂ እቶም ዘለዉ እምበኣርቶም ብሂወት ዘለዉ እቶም ክርስትያን ኢና ዝብሉ ነቲ ምእንቶኦም ዝሞተን ሞይቱ ጥራይ ኣይኮነን ከዓ ተሪፉ ዝተንስአን ነቲ ምእንቶኦም ዝሞተን ዝተንስአን ምማቱ ንዓና ምትንስኡ ንዓና ክብል ስለዚ ድሕሪ ሕጂ እቶም ዘለዉ ነቲ ምእንቶኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ኣቦታት፣ ኣዴታት፣ ኣሕዋት እዚ ኩሉ ምድርና ዘሎ እዚ ኩሉ ቤተክርስትያንና ዘሎ እዚ ኩሉ ገዛና ዘሎ እዚ ኩሉ ስራሕና ዘሎ ኣብ ትምህርትና ንበሎ ኣብ ከባቢና ዘሎ ንበሎ ብሙሉ ዘሎ ዘይምትምማዕ ኣብ ስድራ ቤት ኣብ ኣሕዋት ኣብ ደቂ ቤተ ክርስትያን ኣብ ኣገልገልቲ ኣብ መሳርሕቲ ኩሉ መቁፀርዎ
ክርስቲያን ኢና እናበልና ኣገልገልቲ ኣምላኽ ሰበኽቲ ኣምላኽ ዘመርቲ ኣምላኽ ጸለይቲ ኣምላኽ እንዳበልና እዚ ኩሉ እንታይ ካበይ መፅእ እንድሕር ኢልና ንርእስና ንነብር ስለ ዘለና ንርእሶም ምእንቲ ከይነብሩ ዝብል መልእኽቲ ብዋድሕ ብግልፂ እንዳተዛረበ ብንርድኦ ቋንቋ ብንሰምዖ ቋንቋ እንዳተዛረበና ከሎ ክብረተይ መሰለይ ከምዚ ኢልኒ ከምዚ ክትብለኒ ዝብል እዚ ንርእስና ንነብር ስለ ዘለና ኣልኣምላኽ ግን እንታይ ዘሎ ንርእሶም ምእንቲ ከይነብሩ ንሱ ኣክንዲ ኩላቶም ንዓይ ጥራይ ደይኮነ ንኩሉ ህዝቢ ዓለም ናብ ጫፍ ናብ ጫፍ ንኩሉ ፍጡር ንርእስና ምእንቲ ከይነብር ኣብ መዓልቲ ፍርዲ ኣቦታት ኣዴታት ኣሕዋት ምክንያት የብልና ዋላ ሓንቲ ምክንያት የብልና ከምዚ እንዲ ምኮይነ እንታ ጎይታ ከምዚ እንዲ ምኮይኑ እንታ ጎይታ እንተበልና ንርእስኪ ስለዝነበርኪ ንርእስኻ ስለዝነበርካ ንርእስኩም ስለዝነበርኩ እቲ ፅሑፍ ግን ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞት ንርእሶም ምእንቲ ከይነብሩ ኣብቲ ናይ ጳውሎስ ዝፅሕፎ ሲ ኣብቲ ናይ ቆሮንቶስ 12:10 እምበኣር ከ ምዝደክም ሽዑ የ ዝብርትዕ እሞ ምእንቲ ክርስቶስ ኢለ ብድኻም ብፀርፊ ብሓሰራ ብምስጓግ ብፀበባ ሕጎት ኣለኹ ኢሉ ቲኸላይ ቆሮንቶስ ምዕራፍ 12 ዘሎ መልእኽቱ ሲ ወደ 10 ምእንቲ ክርስቶስ ኢሉ ምክንያቱ እቲኣ ንርእሱ ምእንቲ ከይነብር ክርስቶስ ከም ዝመተሉ ፅቡቅ ገይሩ ጳውሎስ ተረዲዎ ስለዚ ምእንቲ ክርስቶስ ኢለ ብድኻም ብፀርፊ ብሓሰራ ብምስጓብ ብፀበባ ኣሕጎት ኣለኹ እንታይ ዝሕጉት ኣለ እንታ ጳውሎስ እቲ ንዓኻ ዝተረዳእካ ስለዎም እንተዝርዳእና ክንደይ ፅቡቅን እዩ ክንደ ኢና ከምነብሪ ንኸውን ክንደ ኢና ንቁጣ ጳውሎስ ግን እብል ኣሉ ብድኻም ብፀርፊ ብሓሰራ ብምስጓብ ብፀበባ ኣነ ሕጎት ኣሎ ምክንያቱ ኣነ ዝተፀዋዕኩ ኣነ ጳውሎስ ኣነ ተጓጉይ ኣነ ኣዝየ መከራ ጥጋበ ንቤተ ክርስትያን ዝነበርኩ ከም ጳውሎስ ሕጂ ንዓይ ፀርፊ ንዓይ ሓሰራ ንዓይ ምስጓብ ንዓይ ፀበባ ሓጎቶ እዩ ምክንያቱ ንርእሰይ ክነብር ኣይተፀዋዕኩ ኩሉ ኣብ ቤተ ሰብ ዘሎ ውራይ ክግበር ጋሕገል ጠም ከምዚ ባስኽ ርኢኸያዶ ርኢኻዮዶ ርኢኻዮዶ ከምዚ ኢልኩምዎዶ ከምዚ እዚ ብምሉእ ሕማም እዚ ንርእስኻ መንባር ናብራ ክርስትና ትንሳአ ክነብሮ ዝተዋሃበና ናብራ ግን ንርእስኻ ዘይኮነት ንክርስቶስ ይነብር ንርእሶም ምእንቲ ከይነብሩ ኣብቲ ናይ ሮሜ 14 ፍቅዲ 7 ብንፁር ብንሰምዖ ቋንቋ ካባና ሓደ ንርእሱ ኢሉ ዝነብር የልቦን ንርእሱ ኢሉ ዝነብር የልቦን ኩላህና ካባይ ጀሚርካ ንርእስና ንነብራል ዝኩሉ ፀርፊ ዝኩሉ ባእቲ ዝኩሉ ቁጣዓ ረአዩ ኣብ ናይ ነብሲ ወከፍ ዘሎ ፌስቡክ ድኹም ዋላ ገለ ድዩ ዋላ ብስድራ መብፃሕ እንተኸድካ ኣብ ኩሉ ማሕበራዊ ኣብቲ ሰላምቲኦም ኣብቲ ድሓንያ ገለ መለ ድሓን እዩ እንደ እንታይ ኣለና መሩክ ገለ ዝብል ካብ ምንታይ እንተይልካ ንርእስና ስለዝነብር ኣብዚ ናይ ሮሜ 14 ፍቅዲ 7 ግን ይብል ኣሎ ካባና ሓደ እኳ ንርእሱ ኢሉ ዝነብር የልቦ ንክርስቶስ ኢልካ እዩ ዝነብር ስለዚ ንክርስቶስ ስለዘይንነብር ፅብቅቲ መርትዖ ያዘ ኩሉ ምትሓፍቲ ክደ ተባኣይት ክላኸ ምትሓወይ ዶ ተቀያይመ ኣለኹ ምትሕዋተይ ዶ ተፃሊየ ኣለኹ ምትሕዋትና ዶ ተፃሊእና ኣለና ምርድዳ ደስኢና ኣለና ንርእትና ስለንነብ ካልእ ዋላ ሓንቲ ምክንያት የለን ብከምዚ እንታይ ድሞ ኣይኮነ ንርእስኻ ስለትነብር ንርእስና ስለንነብር ንርእሰይ ስለዝነብር ናይ ትንሳኤ ሂወት ናብራ ክትነብሩ ትደልዩ
ሎሚ ካልእ ሓድሽ ቅዲ ሓድሽ ስብከት ሓድሽ ካብ ተሰሚዑ ዘይፈልጥ ስብከት ክሰምዖ ኣይትድለይ ካል ኣምላኽ ትማሊ ዝነበረ ሎሚ ዝነብር ንዘል ኣለም ዝነብር እናሎ ብኢድኩም ሳላ ቴክኖሎጂ ሳላ ብኩሉ ናይ ሕማማት ርኢኹሞ እግዚኣብሄር ፀጋ ዘብዝሓሎም ደቂ ቤተክርስትያንና ንእሽተይ ክፍል ትከፊልካ ኣብ ነብሲ ወከፍ ሞባይል ኣፓውሪድካ ኩሉ እቲ ቤተክርስትያን ዝብልዎ ካህናት ገለ ኣብ ሞባይል ጌርካ ምስኦም እቲ ዝንበብ ብሙሉእ። ስለዚ ምኽንያት የብላ ምኽንያት የለን። ካባና ሓደ ንርእሱ ኢሉ ዝነብር የልቦን እንታይ ኢና ካልእ ንፅበ ዘለና እንታይ ካልእ ትብከ ንፅበ ኣለና እቲ ስብከት እንታይ ኣት ዘላ ካባና ሓደ ንርእሱ ኢሉ ዝነብር የል ንርእስና ክንነብር እንድሕር ጀሚርና ሽዑ በኣት ክመፅ እዩ ሽዑ ቆየቋ ክመፅ እዩ ሽዑ ቤተሰብ ምፍልላይ ምትሕናሓን ሰላም ክጠፊ ኣብቲ ናይ ሮሜ ምዕራፍ 6 ፍቕዲ 11 እንታይ ኢሉ ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኩም ቁፀር ርእዙ ምስ ክርስቶስ መይቱ ዝተንሰ ንርእሱ ከም ህያው ዝቆፀረ ሰብ ንገዛ ርእሱ ኣይነብር። ስለዚ ኣብታ ዝጀመርናዮ ካልኣይ ቆሮንቶስ ምዕራፍ 5 ምልስ ኢልና ካብታ 14 ጀሚርና ዝበልናዮ ኣብቲ 16 እንድሕር ሓሊፍና ዘግም ካብ ሕጂ ብመንገዲ ስጋ ንሓደ እኳ ኣይንፈልጥ ትንሳኤ ኮይኑ እዩ። ስለዚ ትንሳኤ ስለዝኾነ ናይ ትንሳኤ ናብራ ስለንነብር ናይ ትንሳኤ ህይወት ስለዝንነብር ደጊም ኢሉ ጳውሎስ ከመይ ገይሩ እዩ ንጳውሎስ እዚ ኩሉ ምግላፅ ሂቦ ኣነ ገሪምን ይበቅ ደጊም ዋላ ሓደ እኳ በቃ ብስጋ ይንፈልጥ እቲ ዘመደ እቲ ሓርከ ይ እቲ ደኣ ከመይ ድመስለካ ገለ ዝበሃል የለን ኢሉ ክርስቶስ ንኩሉ ሞይትሉ ሓደ ገይሩ ዋጋ ከፊሉ ንርእስና ከይንነብር ኢሉ ንክርስቶስ ክንነብር ኢሉ ስለዝዓደገ ዋጋ ስለዝኸፈለ ድሕሪ ሕጂ ንሓደ እኳ ብስጋ ክፈልጥ ኣይደለን በቃ ንርእሰይሲ ክነብር ኣይደልን እየ ነዝማ ደይለ ክነብር ኣይደልን እየ ብላሉ ጳውሎስ ደጊም ብመንገዲ ስጋ ንሓደ እኳ ኣይፈልጦን ምክንያቱ ንዓይ ስድራይ ንዓይ ብዘመድ ኣዝማደይ ንዓይ ብረብሓ ዝቀራረቡኒ ንዓይ ብዝኾነ ዘይኮነቲ ንዓይ ንኩሉ ሰብ ናይ ክርስቶስ ሓደ ኣካል ሓደ ሕዋት ሓደ ክንከውን ኢሉ ዋጋ ከፊል ኣቦታት ኣዴታት ሓቂ እንዳፈለጠ ዋ ሞሳሓወይ እንድ ዋ ሞታ ዘመደይ እንድያ ዋ እታ ጓል ዓድና እንድያ እዚ ኩሉ ሌላን ጉሌላን ሓቂ እንዳተፈለጠ ካብቲ ጉጅለ ከይትፍለ ካብቲ ጉሩብ ከይትፍለ እዚ ደይኮነ እዚ ደይኮነን ንቤተክርስትያንና ረሚሱ ዘሎ እዚ ደይኮነን ንምድርና ረሚሱ ዘሎ ኣብ ቅንያት ትንሳኤ ጥራይ ደይኮነ ኩሉ ህወትና ክንነብሮ ዝተፀዋዕና ኣቦታት ኣዴታት ኣሕዋት ንዓይ ሓጎሰ ኢሉ ጳውሎስ ኣነ ንጎይታ ምፍላጠይ ናይ ጎይታ ምኳነይ እሱ ዝበለኒ ክነብር ምክኣለይ ንሱ ዝኣዘዘኒ ብዚ ዓለም እዚኣ ከመገልጋሊ ኮይኑ ክነብር ምክኣለይ ንዓይ ሓጎሰ እዚ ምክንያቱ እቶም ኣይሁድሲ ንሕና ኮ ደቂ ኣብርሃም ኢና ዎ ብስጋ ዘር ኣብርሃም ይኹም ትኽክል ትኽክል ዘር ኣብርሃም እዩ ግን ነቲ ጎይቶኦም ነቲ ከድሕኖም ዝመፀ ዘይምፍላጦም እቶም ኣብ ናይ ቆሮንጦስ ማሕበር ዝነበሩ ንሕና ኮ መምሃራን ኣዚና ካብቶም ኣይሁድ ኢና ካብቶም ቀንዲ መበገሲ ናይ ኣይሁድ መሃርቲ ኢና ዝብሉ ነይሮም ኣብ ናይ ቆሮንጦስ ኢልዎም ጳውሎስ እንታይ ማዓብሰልኩም ነንሕድሕድኩም ትፈላለዩ ሸርዓን ሌላ እንትገብሩ ካብ ኣለኹምሲ ናይ ክርስቶስ ፍሉጣት እንተኾንኩም ንገዛ ርእስኩም ትነብሩ ክሳዕ ዘለኩም ከ ደቂ ቆሮንጦስ ኩኑ ዘር ኣብርሃም ኩኑ ወላ ሓደ ዝይጠቅም ድሕሪ ሕጂ ሓድሽ ህይወት ኮይኑ ጎይታ ሞይቱ ተንስኡ ሂወት ዝሃቦ ሌላን ጉሌላን
ክሶ ብከምዚ እንዲና ሞንዑዳ ከመይ ገይረ ክሳይ ክገብሮ ዝበሃል ነገር የለን። ክርስቶስ ዝበለካ ንክርስቶስ ትነብር ካብ ገዛ ርእስኻ ወፂኻ ዝንበር ናብራ እዩ ናብራ ትንሳይ ናይ ሰማይ ነገር ዝሓስበሉ እዩ። ምክንያቱ ንክርስቶስ ምንም እኳ ብመንገዲ ስጋ ፈሊጥናየ እንትኾና ሕጂ ከምኡ ጌርና ኣይንፈልጦን ኢና። ኣብዚ ነገር እዚ ኣይኮናን ንሕና ንነብር ካብኡ ሕልፍ ብዝበለ ኣነባብራ ኢና። ምክንያቱ ጎይታናን መድሓኒናን ኢየሱስ ክርስቶስ ኣብቲ ወንጌል ማቴዎስ 17 ንረኽቦ ካብ 1 ክሳብ 5 ዘሎ ኣብቲ ደብረ ታቦር ክግለፅ ከሎ እዚ ብፍሉይ ይበል ሙሴን ኤልያስን ዝዛረቦ ከሎ ካብ ሃገረ ህያዋን ካብ ሃገረ ሙታን ተገሊፆም ዝዛረብሉ ዝነበሩ በዚ ሰማያዊ ክብሪ እዚ በዚ ዝተስአ ህይወት እዚ በዚ ቅዲ እዚ ደኣ እምበር በዚ ምድራዊ እዚ በዚ ዓለማዊ እዚ ሓሳብና ተጠሊፉ ንገዛእ ርእስና ንነብረሉ ነገር የብልና። ደጊም ካብ ሕጂ መንገዲ ስጋ ንሓደ እኳ ኣይፈልጥን ንክርስቶስ ምንም እኳ መንገዲ ፈሊጥናዮ እንትኾና ኢሉ ንዝበሎ ሓሳብቲ ኣነፅ እዩ። ንክርስቶስ ሕጂ ከምኡ ጌርና ኣይንፈልጦን ከምዚ ናይ ምድራዊ ነገር ንሕና እኮ ካብ ዓሌት እስራኤል ንና ኣነ ከዓ ዩዳዊ እንዴ ካብ እስራኤል እንዴ ኢሉ ከም ጳውሎስ ኣነ ዝፈልጦ ነገር የብለይን ኣነ ዝፈልጥ ንርእሰይ ከይነብር ንዓለት እስራኤል ባ ንዓለት እገለባ ዝብል ኣትነብርን እየ ዝበለ ጳውሎስ ኣነ ንስኻትኩምን እንታይ ኢልና ንነብር ኣለና ርእስና ንፈት ኣብ ገዛና ዘሎ ኣብ ህይወትና ዘሎ ናብራ ክርስትና ናብራ ትንሳኤ ከይንነብር ፀጊምና ዘሎ ሎሚ ንርእስና። ስለዚ ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ ብሉይ ሓሊፉ ሓድሽ ኮይኑ እዚ ስብከት ትንሳኤ ብሓድሽ ሓሳብ ብሓድሽ ናብራ ብሓድሽ ቅዲ ዝንበር ናብራ ድኣ እምበር ኣብ ዝኣረገ ህይወት ኮንካ ኣይነበረን እዩ። ምክንያቱ ክርስቶስ ካብ መግዛእቲ ሓጢያት ነፃ ኣውፂኢና ኩሉ ሓሊፉ ንኩሉ ሓድሽ ኮይኑ ኩሉ ሓድሽ እንድሕር ገይርዎካ በቲ ዝሕደቶ በቲ ክርስቶስ ዋጋ ዝኸፈሎ ክንነብር ዝተፀዋዕና ህዝቢ ምዃንና ኣብዚ ክንሓስብ ይግባአና። መልእኽተይ ከጠቃለል እያ ምስ ዘለኒ ግዜ ሓፂር ነተን መልእኽተይ ዝብለን ከጠቃለለ ኣቦታት ኣዴታት ኣሕዋት ኩልኻትኩም ናይ ክርስቶስ ቤተሰብ ቅንያ ትንሳኤ ጥራይ ዘይኮነ ዘመን ህይወትና ብምሉ ናብራና ክንከውን ዝተፀዋዕና ብዝተንስአ ህይወት ክንነብር እንታይ ማለት እዩ? ብዝተንስአ ህይወት ክርስቶስ ንገዛእ ርእስና ከይንነብር ናይ ሰማይ ቀዲ ክንነብር እንሆ ኩሉ ሓድሽ ገይረ እየ። እዚ ከዓ ካብቲ በዕሉ ብክርስቶስ ዝተዓረቀና ኣገልግሎት ዕርቂ ዝሃበና ንሱ እዩ። ንርእስና ተዓሪቁና ንሕና ምስ ርእስና ምስ ተዓረቕናኻ ንካልኦት ክንዓርቕ ሎም እኮ ፀጊሙ ዘሎ ወንጌል ዘይተፍሕ ዘሎ ደው ኢሉ ዘሎ ንርእስና ንነብር ንርእስና ምስ እግዚኣብሔር ኣይተዓረቕናን ምስ እግዚኣብሔር ዘይተዓረቕካ ከመይ ጌርካ ንካልኦት ክትዓርቕ ከመይ ጌርና ንካልኦት ክንዓርቕ? ጎይታ ግን ኣብዚ ሒዝነዮ ዘለና ካርኣይ ቆሮንጦስ ምዕራፍ 5 ፍቕዲ 18 ስለዚ ኩሉን ካብቲ በዕሉ ብክርስቶስ እተዓረቐና ኣገልግሎት ዕርቀ ዝሃበና ኣምላኽ ተዓሪቑ በልኡምኩም ከዓ እዚ ንዓኹም ንካልኦትካ ኣማቕሉ ንካልኦትካ ኣብሰላም ክነብ ንካልኦትካ ንርእሶም ከይነብሩ ንካልኦት ከዓ ንክርስቶስ ፈሊጦም ንካልኦት ከፍልጡ እንኩመ ኢሉ እዩ ሂቡና። ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን ኣባናኻ ቃል ዕርቂ ኣንበረ። ስለ ዘለና መዝሙር ዘለና ስብከት ዘለና ፀሎት ኣባና ይኮነ ካብቲ በዕሉ ኣገልግሎት ዕርቂ ኣባና ቃል ዕርቂ ዘንበረ ኣምላኽ
ኣነ ኮ ንፍዒ ኣነ ኮ ኢሉ ዝምካሕ የለን ካበይ ምትኻ እዚ ናይ ኣምላኽ እዩ። ስለዚ ንሕና ኣክንዲ ክርስቶስ ልኡኻት ኢና ብዝተንተ ሂወት ዝነብር ክርስትያን ኣክንዲ ክርስቶስ ልኡኽ ኮይኑ ንገዛእ ርእሱካ ይነበረ ንካልኦት ካብቲ ዝተቐበሎ እንዳማቓለ ዝነብር ልኡኽ ክርስቶስ እዩ። ኣምላኽ ከዓ ብኣና ገይሩ ይምዕዳል። ስለዚ ናይ ኣምላኽ ልኡኽ ናይ ኣምላኽ መልእኽቲ ክበፅሕ ድ ዘይክበፅሕ ኣነ ወሳኒ ኣነ ክብፅሖ ደ ክቐብሮ ንዓይ ተዋሂቡና ኣምባሳደር ክርስቶስ ክትከውን ተፀዊዕካ ኣምባሳደር ዓለም ናይ ስጋ ናይ ወገነ ከመይ ገይረ ክስታይ ንደን ክብሉን እዩ ዝብል እንተለካ ናይ ክርስቶስ ኣይኮንካ። ዋላ ሽንካ ዝበለፀ ዋላ ከመይ ዝበለ ናይ ክርስትያን ይኹን ዋላ በዓልካ ኣነ ክርስትያን እየ እንተበልኩ እንተበልና ትርጉም የብሉ። ናይ ክርስቶስ ዝኾነ ንገዛእ ርእሱ ይነብርን ኣክንዲ ክርስቶስ ከዓ ልኡኽ ኮይኑ ነቲ ዝተዋሃቦ የመሓላለፍ። ስለዚ እታ ናይ ዒትራ 21 እንታይ ኢሉ ስለዚ ንሕና ኣክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ፅድቂ ኣምላኽ ምእንቲ ክንከውን እግዚኣብሔር መስገን ሕናት ብኡ ፅድቂ ኣምላኽ ምእንቲ ክንከውን ሕና ብኡ ምእንቲ ፅድቂ ኣምላኽ ክንከውን ነቲ ሓጢኣት ዘይፈለጠ ኣክናና ሓጢኣት ዝገበሩ ኣቦታት ኣዴታት ኣሕዋት ምስ ኣምላኽ ተዓረቁ እናበልና ኣክንዲ ክርስቶስ ኮይና ንምዕዳኩም ኣለና። እዚ ናብራ ናይ ዝተንስአ ክርስትያን ብናይ ትንሳኤ ዝመላለስ ሰብ ንርእሱ ይነብር ሕታ ክርስቶስ ኣለዎ መልእኽቲ ክርስቶስ ኣለዎ ንሓደ ከዓ ብማንም ወገነይ ወገንካ ዝብሎ ዘይኮነት ክርስቶስ ንኩሉ ሞይቱ ሓደ ዝገበሮ በቲ ክርስቶስ ዝበሎ ሓሳብ ዝነብር ናብራ ክነብር ዝተፀዋሕና ኢና እሞ እዚ መልእኽቲ እዚ ሎሚ ኣብዚ ቀንያት ናይ ትንሳኤ እናሓስበሉ ዘለና ጥራይ ዘይኮነ ሙሉእ ዘመን ሂወትና ድሕሪ ሕጂ እቶም ዘለው ነቲ ምእንቲኦም ዝሞተን ትንሳኤን እምበር ንርእሶም ምእንቲ ከይነብሩ ንሱ ኣክንዲ ኩላቶም ሞተ ኢሉ ቃል ኣምላኽ ካብ ነገር ነገርና ምንባርና ንርእስና ምንባር ኣይኮነ ንወገነይ ወገንካ ምንባር ኣይኮነ ንክርስቶስ ልኡኻት ክርስቶስ ሰላም ክርስቶስ ተጨኒቓ ዘላ ዓለም ተናዊፃ ዘላ ዓለም ሞት ወረ ሞት ቅትለት ምፍልላይ ኩሉ ህኮታብ ንሰምዓሉ ዕግርግር ንሰምዓሉ ንሕና ስለዝጠቀስ ንሕና እቲ ናይ ክርስቶስ መልእኽቲ ናብ ሰባት ከነብፅሕ ስለዘይከኣልና ይጭነቑ ኣለው ይፋትሑ ኣለው ይፈላለዩ ኣለው ይፃልኡ ኣለው ከፃልኦም ዝግባእ ዋላ ሓንቲ ምክንያት ዘይብሉ ካብቲ ንርእሶም ምንባር ጥራይ ዝምፅእ ሂወት እዩ። ስለዚ ነዚ ልኡኻት ኮይና ብዝተንስአ ሂወት ክንነብር እግዚኣብሔር ሓግዘና። ንኣብን ንወልድን ንመንፈስ ቅዱስ ምስጋና ይኹን ሎምን ኩሉ ሸዓን ንዘለኣለም ኣለ።